ቅዱስ ነዚ ወርሒ ዝሃበና ቃል የቕርበኩም። Miel den helige Ande så för den här månaden. ኦኬ፣ መጀመርታ መዝሙር ዳዊት ምዕራፍ 1። መዝሙር ዳዊት ምዕራፍ 1። ኢትስ ኦኬ፣ ከንብቦ ይኽእሉ እዮም ኣለዉ፣ ምሽ? ባይብል ኣብ ምንባብ ባዕሎም ኣንብቦ። Okej. Det är bara att följa efter verserna så kan ni läsa. ኦኬ፣ መዝሙር ዳዊት ምዕራፍ 1 ጥቕሲ 3። Psaltaren kapitel 1, vers 3. ኦኬ፣ ኣገልጋሊ ሲሞን ዓዊልካ እምበለይ። ንሱ ከምታ ፍሪኣ በብግዜኣ እትህብ፣ ንሱ ከምታ ፍሪኣ በብግዜኣ እትህብ፣ ቆጽላ ኸኣ ዘይረግፍ፣ ቆጽላ ኸኣ ዘይረግፍ፣ ኣብ ወሰን ወሓዚ ማያት ዝተተኽለት ኦም፣ ኣብ ወሰን ወሓይዝ ማያት እተተኽለት ኦም ይኸውን። ይኸውን እስከ በሉ። ይኸውን። ይኸውን እስከ በሉ። ይኸውን። እግዚኣብሔር በሉ። እግዚኣብሔር ኩሉ ግዜ ኩሉ ግዜ ከም ትፈሪ፣ ከም ትፈሪ፣ ቆጽልኻ፣ ቆጽልኻ፣ ሞጎስካ፣ ሞጎስካ፣ መልክዕኻ፣ መልክዕኻ፣ ጽባቄኻ፣ ጽባቄኻ፣ ከም ዘይረግፍ፣ ከም ዘይረግፍ፣ ኣብ ሰዓቱን፣ ኣብ ሰዓቱን፣ ኣብ ግዜኡን፣ ኣብ ግዜኡን፣ ውጽኢት ከም ተምጽእ ይገብረካ እዩ በሉ። ይገብረካ እዩ። ይገብረካ እዩ በሉ። ይገብረካ እዩ። ኣምላኽ በሉ። ኣምላኽ ውጽኢታዊ ሰብ፣ ውጽኢታዊ ሰብ ይገብረካ እዩ በሉ። ይገብረካ እዩ። ኣሜን። ረሲዐካ ሰብ። Vi läser från Psaltaren 3, kapitel 1 från vers 3. Att Gud gör oss att vi blir fruktsamma, att vi blir ärade och ቀጽል። ከይደካ ዶ? እኮ ኣትሕዘኒ ባዕላ። ኢየሱስ ጎይታ እዩ። ኦኬ፣ ቀጽላ። ዝገብሮ ኩሉ ይሰልጦ። ዝገብሮ ኩሉ ይሰልጦ። Allt det jag gör går mig väl. ዝገብሮ ኩሉ፣ Allt det jag gör går mig väl. ዝጀመሮ ጉዳይ፣ ዝኣተዎ ስራሕ፣ Allt som du går in i. ኣብ ኩሉ ሲ Vart än du går in. ውጽኢት የምጽእ። Du hämtar resultat. ኣድማዕነት የምጽእ። Amen. Excellent. ኣታ ግደፍ ኣሜን በለኒ። ዝሓሰቦ ፕላን Allt planer du tänker. ውጽኢታዊ ይኾነሉ። Det blir något. ክገብሮ እየ ዝበለ Allt som du säger ska göra. ይገብሮ። Du gör det. ክጅምሮ እየ ዝበለ Allt som du säger ska påbörja. ይጅምሮ። Du påbörjar det. ኣብ ልቡ ዝተቐመጠ Allt som finns i ens hjärta. ይስጉም እሞ Du tar ett steg. ውጽኢት የምጽእ። ኣሜን። Resultat. እዚ ህይወት እዚ Och det här livet, ናይ ውጽኢታዊ ሰብ ህይወት። det är en person som hämtar frukt. ኣሜን፣ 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 ኣሜን። ኣሜን፣ ኣሜን። ካልኣይ ኣንበለይ፣ ኢያሱ ምዕራፍ 1 8 9። Joshua kapitel 1, vers 8 till 9. ባሃታ ኮራ ዲያላቦስ። ነቲ ጎንኻ ዘሎ ኣነ ውጽኢታዊ ሰብ እየ በሎ። Säg till din granne, jag är en person som hämtar resultat. ድገመሉ፣ ኣነ ውጽኢታዊ ሰብ እየ በሎ። Jag är en person som hämtar resultat. ኣነ ሓላሚ ጥራሕ ኣይኮንኩን በሎ። Jag är inte endast en drömmare. ጨባጢ ኸኣ እየ በሎ። Jag är en som fångar det också. ዝኾነ ሰብ ዝኾነ ነገር ክጭብጥ እዩ። ኣሜን። ኢያሱ 1 8 9። Joshua kapitel 1 från vers 8 till 9. ነቲ ኣብኡ እተጻሕፈ ምእንቲ ተጠንቂቕካ ክትገብሮስ፣ መዓልትን ለይትን ኣስተንትኖ እምበር፣ እዚ መጽሓፍ ሕጊ እዚ ካብ ኣፍካ ኣይትፍለዮ። ሽዑ መንገድኻ ተቕንዕ እሞ፣ ሽዑ ድማ ክሰልጠካ እዩ። ሽዑ መንገድኻ ተቕንዕ እሞ፣ ሽዑ ድማ ክሰልጠካ እዩ። ሽዑ መንገድኻ ተቕንዕ እሞ፣ ሽዑ ድማ ክሰልጠካ እዩ። Which means ኣብ ኩሉ ትኸዶ ጉዳይሲ ውጽኢታዊ ሰብ ክገብረካ እዩ። ኣሜን። Du går så kommer du vara en person som hämtar resultat. ኣብ ኩሉ ትኣትዎ ነገርሲ ውጽኢታዊ ሰብ ክገብረካ እዩ። I allt det du tar dig in så kommer det gå väl för dig. ጽቡቕ ሰክሰስ ከተምጽእ ኢኻ እዩ ዝብሎ። Så du kommer hämta en bra success i ditt liv. እንተ ደኣ ንቓለይ ለይትን መዓልትን ነእምሮኻ ክቆጻጸሮ ኣፍቂድካሉ። Om du tillåter hans ord kontrollera ditt sinne dag och natt. እንተ ደኣ ኣንደበትካ ኣነ ዝብሎ ጥራሕ ዝብል ኮይኑ። Om din mun säger endast de ord som Gud säger. ኣብ ኩሉ ስጉምትኻ። I alla dina steg. በዓል ጽቡቕ ውጽኢት ክገብረካ እዩ። ኣሜን። Hämta bra resultat. ሰብ ኣሎ ኣብዚ ቤት? ኣሜን፣ ኣሜን። የስ። በዓል ጽቡቕ ውጽኢት ክትከውን ኢኻ እኮ ዝብል። ኣሜን። ውጽኢት ይጽልዮም መስለኒ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣሜን፣ ኣሜን፣ ኣሜን። እንደገና ዮሃንስ ወንጌል። Johannes evangeliet. 15። Kapitel 15. ክልተ ጥቕሲ ከነንብብ ኢና፣ 8ን Kommer läsa två verser. Vers 8. እንደገና ከኣ ወሪድና ጥቕሲ 16። Sen vers 16. እምበል ኣገልጋሊ ሲሞ። ብዙሕ ፍረ እንተፈረኹም ኣቦ በዚ ይኸብር። ብዙሕ ፍረ እንተፈረኹም ኣቦ በዚ Om ni bär mycket frukt blir Gud ärad. እግዚኣብሔር ኣምላኽ ዝብል ኣሎ። ኣብ ህይወትኩም ውሑድ ፍረ ብምምጻእኩም ከማን ኣይሕጎስን እዩ። ብዙሕ ፍረ እንተምጺኹም እየ ኣነ ዝኸብር። Gud blir ärad, inte ärad när ni hämtar små frukter, han blir ärad genom att ni bär mycket frukt. Which means ኣምላኽ ንርእሱ ንኸኸብር ኢሉ ሲ ኣዝዩ ፈራይ ይገብረካ እዩ። Så med andra ord, Gud gör dig väldigt fruktsam för att han ska bli ärad. ምኽንያቱ እስኺ እንተዘይፈሪኻ ኣምላኽ ኣይከብርን እዩ። För om du inte är fruktsam blir inte Gud ärad. ነቲ ጎንኻ ዘሎ ኣምላኽ በሎ። Säg till din granne, Gud. ክኸብር ስለ ዝደሊ በሎ። ክኸብር ስለ ዝደሊ። ንዓይ ዘፍርየኒ በሎ። ኣታ ድገመሉ በጃኻ። ኣምላኽ በሎ። ክኸብር ስለ ዝደሊ ንዓይ ዘፍርየኒ። Det är mig han gör fruktsam. ደስ ኣይብለኩምን? መን ክትፈሪ ደልየካን ኣገዳሲ ኣይኮነን። ልዑል ክትፈሪ ደልይካ ኣሎ። Jag vill att du ska vara fruktsam, utan Gud vill att du ska vara fruktsam. ደስ ኣይብለኩም ብሩኻት? ንምንታይ ዓለም ብምልእታ ኣንጻርካ ዘይትኸውን? ልዑል ግን ክትፈሪ ደልይካ ኣሎ። Emot dig, Gud vill att du ska vara fruktsam. ሓደ ግዜ ማርቲን ሉተር፣ ማርቲን ኢሎሞ፣ ዓለም ኩላ ተገልቢጣ ተሲኣትካ ኣላ ኢሎም። De sa till Martin Luther att hela världen har rest sig emot dig. ኣነ ኸዓ ንዓለም ኩላ ተሲኤ ኣለኹ። Och han sa, jag reser mig emot den. የሱስ ጎይታ እዩ። ወሪድካ ምበለይ። Vers 16. ኣነ ሓረኹኩም እምበር ንስኻትኩም ኣይሓረኹምንን። ክትከዱን ፍረ ክትፈርዩን ፍሬኹም ነባሪ ክኸውን፣ ነቦ ብስመይ ዝለመንኩሞ ዘበለ ምእንቲ ክህበኩም ነዚ መደብኩ። ክትከዱ ፍረ ክትፈርዩ ፍሬኹም ነባሪ ክኸውን ነቦ ብስመይ ዝለመንኩሞ ዘበለ ኩሉ ክህበኩም ነዚ እንታይ ገበርኩኹም? ነዚ እንታይ ገበርኩኹም? Jag har utvalt er för att ni ska gå och bära frukt. Och det ska ni be, allt vad ni ber i mitt namn så ska ni få det. እግዚኣብሔር ኣምላኽ ናይ መጨረሻ ቃሉ ስሌኻ ክትከይድ ብዙሕ ፍረ ክትፈሪ ፍሬኻ ነባሪ ክኸውን ጥራሕ። ኣሜን። Sista ordet var att du ska gå och du ska vara fruktsam och du ska bära mycket frukt. ናይ እግዚኣብሔር መንፈስ ለይቲ ከምዚ ኢሉኒ። Herrens ande sa till mig så här. እዚ ወርሒ እዚ ኢሉኒ። Han sa, den här månaden. እዚ ናይ እግዚኣብሔር መንፈስ እየ ዝብለኩም። Det är Herrens ande som sa till mig. ሰሚዐ እየ። Och jag hörde det. ዝበለኒ። Det han sa till mig. እዚ ወርሒ እዚ። Den här månaden. ሰብ ኣሎ ኣብዚ ቤት? Yes, yes. ተዳሎ በሎ ነቲ ጎንኻ ዘሎ። ቃል ክመጽእ እዩ በሎ። ብቋንቋታት ጸሊኻ ኣቋስዮ ውሽጥኻ በሎ። እዛ ወርሒ እዚኣ ጽቡቕ ውጽኢት ነምጸላ ወርሒ እያ። ናይ ጽቡቕ ውጽኢት ወርሕና እያ። ኣሜን። ጣውዒት ዘለዎ ሰብ የለን? ኣሜን። ሃሌሉያ። ጣውዒት እንደገና ንጎይታ። ብራዘር፣ መንፈስ ኣምላኽ ኢሉኒ፣ ህያው ኣምላኽ ምስክረይ። ንደቀይ ጽቡቕ ውጽኢት ንኸምጽኡስ ግሬስ ክለቀሎም እየ ኢሉኒ። Han kommer öka nåden för att hans barn ska bära mycket frukt. ንደቀይ ጽቡቕ ሪዛልት ንኸምጽኡ ጸጋ ክለቀሎም እየ ኢሉኒ። Mina barn ska bära bra resultat så ska jag ge dem nåd. ንደቀይ ውጽኢታውያን ክኾኑ ጸጋ ክውስኸሎም እየ ኢሉኒ። Jag kommer öka nåden över mina barn. ለይቲ ናይ እግዚኣብሔር መንፈስ ከምኡ ኢሉኒ። ብቋንቋታት ጸልይዋ ንሚኒት ኣመስግንዎ ንጎይታ። ኣነ ውጽኢታዊ እየ እንዳበልካ ጸሊ። ሬፔኬንደለ ፖዛልቤ ኢክረዲላ ባካዲላ ላቦ ሆግያና ማንቴ። ኣብ ዝኣተኻዮ ውጽኢታዊ ኢኻ። ኣብ ዝጀመርካዮ ውጽኢታዊ ኢኻ። እግዚኣብሔር ንውጽኢት ዝኸውን ጸጋ ለቒቑልካ ኣሎ። ኣይትፍራሕ ሰጉም፣ ኣይትፍርሒ ሰጉሚ። ሬኮምፕሬለ ቤግያ ላቦ ሳሃታ። ጽቡቕ ውጽኢት ንኸተምጽእ ጸጋ ወሲኹልካ ኣሎ ጎይታ። ጽቡቕ ውጽኢት ንኸተምጽእ ጸጋ ወሲኹልካ ኣሎ ጎይታ። ናይ ሪዛልት ወርሒ እያ እዛ ወርሒ እዚኣ። ናይ ጽቡቕ ሪዛልት ወርሕና እያ እዛ ወርሒ እዚኣ። በናዝሬቱ በኢየሱስ ስም ኣብ ጥዕናኹም ጽቡቕ ሪዛልት፣ ኣብ ኣገልግሎትኩም ጽቡቕ ሪዛልት፣ Bra resultat. ኣብ ጥዕናኹም ጽቡቕ ውጽኢት፣ I er hälsa bra resultat. ኣብ ቤትኩም ጽቡቕ ውጽኢት፣ I er hem bra resultat. ኣብ ሓዳርኩም ጽቡቕ ውጽኢት፣ I er äktenskap bra resultat. ኣብ ናብራኹም ጽቡቕ ውጽኢት፣ I era liv bra resultat. ኣብ ኩሉ ትኣትውዎን ትወጽዎን ጽቡቕ ውጽኢት፣ Allt går in och går ut bra resultat. ኣብ ዝዓቀድኩሞ ዕቅድ ጽቡቕ ውጽኢት፣ Allt där ni har planerat något bra resultat. ኣብ ዝጀመርኩሞ ነገር ጽቡቕ ውጽኢት፣ Allt där ni påbörjar något bra resultat. ኣብ ዝኣተኹሞ ስራሕ ጽቡቕ ውጽኢት፣ I varje arbete eller jobb ni går in bra resultat. ኣብ ኩሉ ናትኩም ዓለም ጽቡቕ ውጽኢት፣ Allt tillhör er värld bra resultat. ኣብ ኩሉ ናትኩም ነገር ጽቡቕ ውጽኢት። Allt som tillhör er bra resultat. In the name of Jesus, I decree and declare. Hallelujah. Praise God. ንጎይታ